ሰላም ዝኸበርኩም ተኸታተልቲ ቻነል ሲነማ ዘገሊላ ኢንፎተይንመንት፣ ብፍላይ ድማ ሲነማ ኢኞራንዛ። ሎሚ ብዛዕባ ሰለስተ ሲነማውያን ነጥብታት ሒዘልኩም ቀሪበ ኣለኹ። ንሱ ድማ ኣብ ሲነማቲክ ሰንዘርሺፕ ተመርኪሰ ዝሃየስክወን ኣርት ፎርምስ ኮይነን፣ ንሳተን እቲ ቀዳማይ ብዛዕባ ሓንቲ ሲን ናይ ፊልም ጋህዲ ዓለም ዘላ ናይ ኣፍ ምስዕዓም ህሞት፣ እቲ ካልኣይ ፊልም ሬቲንግ ወይ ኣመዳድባ ፊልም ብክሊ ዕድመን፣ እታ ገደብ ዘይብሉ ምስዕዓም ኣፍ ዘለዋ ናይ ቅድም ወይ ኦልድ ናይ ትግርኛ ፊልም፣ ከምኡ እውን እቲ ሳልሳይ ናይ ኦድየንስ ወይ ተዓዛቢ ስነልቦና ወይ ድማ ሳይኮሎጂ ኣብ ፊልም ክንርኢ ኢና። ምሳኹም ዘለኹ ፊልሞን እየ። ሰናይ ምክትታል። ኮኾበይ ምውቕቲ ኢኺ ላዛ ናይ ናብራ፣ ኮኾበይ ወረጃ ኢኺ እዚ ቁም ነገራ፣ ኮኾበይ ጠዋሪት ጋሻ ኣደ ሓዳራ፣ ኮኾበይ ፈታዊት ሰብ ጠርናፊት ወይ ኣላይት ስድራ፣ ኮኾበይ ፈታዊት ሰብ ጠርናፊት ወይ ኣላይት ስድራ። ወል፣ ብዛዕባ እዛ ኣብ ፓርት 9 ሓንቲ ሲን ናይ ፊልም ጋህዲ ዓለም ዘላ ናይ ምስዕዓም ህሞት፣ ቅድሚ ሳምንታት ዘይመልእ ምስ ሓደ ናይ ቀረባ ዓርከይ እነዕልለሉ ኣብ ነበርና ግዜ፣ ሰብ ብዛዕባ ዓገብ ይብል ከም ዘሎ ምስ ነገረኒ እየ መዲበ ክዕዘባ ዝኸኣልኩ። ከም ሕጊ ህየሳ ጥር ኢለ ናብታ ሕጂ ኣጸሊሞማ ዘለዉ ፓርት 9 ወይ እታ ህሞት ወይ እታ ሞመንት ናይታ ፓርት 9 ከይከድኩ፣ ካብ ፓርት 1 ክሳብ ፓርት 9 ነቲ ኢንኦዲብል ወይ ብሳውንድ ትራክ ዝስነ ዲያሎግ ይኹን ስሎው ሞሽን ኢምፋሲስ ማለት እዩ፣ ብዘይካ ናይቶም ሜይን ካራክተርስ ሰመረን ሎዛን ዲያሎግስ ዝርርብ፣ ቾይዝስ ምርጫታት፣ ኣክሽንስ ግብርታት፣ ደሲዥንስ ውሳነታት፣ ሞቲቬሽንስ ድርኺታት፣ ከምኡውን ፊሊንግስ ስምዒታትን ባክግራውንድ ድሕረ ባይታን ናይቶም ሰከንዳሪ ካራክተር ሲንስ ብምዝላል ኣብ ሓደ ሰዓት ኣብታ ኣዘራራቢት ህሞት በጺሐ። ኣዝዩ ደስ ዝብለካ ምሽ? ብጣዕሚ። ኣነ እኮ እጠራጠር እየ ትርኢ ከይትኸውን። እዚ ቦታ ባህ ከም ዝብለካስ ከመይ ጌርካ ፈሊጥካ? በዚ ጎልሓም ፍሉይ ዝኾነ ዓይንኺ ገይረ ርእየ ኣለኹ እንዶ። ዝኾነ ነገር ኣይትሽገርን ኢኻ። ኣይሽገርን እየ። ብኣርባዕተ ህዋሳተይ ገይረ ንኹሉ ፍትሸ እየ። ዝበዝሐ እዋን ኣብ በረኻ እየ ዘሕልፎ። ኣብ በረኻ ኸኣ ነቲ ህዱእ ሽውሽው ዝብል ንፋስ፣ ነተን ጥዑም ድምጺ ዘለወን ኣዕዋፍ፣ ከምኡውን በፍንጫይ ገይረ ነቲ ሽታ መሮር ዝኾነ ዕምባባ ጥዑም ሽታ ዝተፍእ ኣስተማቕሮ እየ። ድሕሪ እቲ ብዝግባእ ሲነማቲክ ፖይንት ኦፍ ቪው ነታ ፊልም ምጽንዐይ፣ እታ ናይ ምስዕዓም ህሞት ብጣዕሚ ቅብልቲ ኮይና ረኺበያ። ኣመራርጻ ሎኬሽን፣ ካሜራ ኣንግል፣ ከምኡውን ሹት ሳይዝ ምስ ፕረሚስ ወይ ትሕዝቶ እታ ፊልም ዝኸይድ ኮይኑ ረኺበዮ። ኣብዚ ዳይረክተር ኣዝዩ ጽቡቕ ስራሕ ሰሪሑ። ሓደ ክንርድኦ ዘለና ኣብ ፊልም ብፐርፎርማንስ ተዘይኮይኑ ብኻልእ ኣክተር ወይ ተዋሳኣይ ክንቀፍ ኣይግባእን እዩ ወይ ልሙድ ኣይኮነን። እቲ ክንቀፍ ዝግብኦ ዳይረክተር እዩ። ምኽንያቱ እቲ ሊደር ዳይረክተር እዩ። ምናልባት ኣብ ልዕሊኡ ከዓ እንተሃልዩ ፕሮዲሰር እዩ። እዞም ክልተ ጥራይ እዮም ተሓተቲ። ደራሲ ከማን ተሓታቲ ኣይከውንን እዩ። ኣብዚ ክንርድኦ ዘለና ፍቱዋት ተኸታተልቲ፣ ፊልም ክንርኢ ከለና ኩሉ ሳዕ ብዛዕባ ምንታይ ኣምር ናታ ክንሕዞ ኣለና። መጀመርያ እቲ ፕሬሚስ፣ እቲ ንዓኣ ጠሚሩ ዝሕዝ ፕሬሚስ፣ እቲ ኣምር ወይ እቲ ትሕዝቶ፣ እቲ መልእኽታ፣ እቲ ቴማቲክ ኣንደርፒኒንግ፣ እቲ ዕላማታትን ሃቐነታትን ናይቶም ገጸ ባህርያትን ባክግራውንድ ወይ ድማ ድሕረ ባይታ ናቶምን ምርኣይ ኩሉ ሳዕ ተገድሰና። ኮኾበይ ኮኾበይ ወ ልዕሊ ኩለን። ኮኾበይ ሽመተይ ኢኺ ብኣኺ ሕበን። ኮኾበይ ምብራቕ ምዕራብ ኢለ ደቡብ ሰሜን። ኮኾበይ ዝኾርዓልኪ። ንሱ ኣይኮነን ግን እቲ ዘዘራርብ ዘሎ። ባህሊ ወይ ባህልና ኣይኮነን ዝብል እዩ። ወል ቅድሚ ናብ ሓደ ብሓደ ኦድየንስ ክነቅፍ ዓገብ ክብል ዝኽእለሉ ሲነማቲክ ቫልዩስ ወይ ክብርታት ምእታውና፣ ናብ ሓንቲ ፒዩር ወይ ውጹእ ሮማንስ ዝጀንረኣ ናይ መጀመርያ 21 ክፍለ ዘመን ዝኾነት ሽቶል ዘርእስታ ናይ ትግርኛ ፊልም ክወስደኩም። ኣብታ ፊልም ዓሰርተታት ክኾኑ ዝኽእሉ ካብዛ ኣርእስትና ዝኾነት ሓንቲ ናይ ምሉእ ብምሉእ ቅሉዕ ዝኾነ ናይ ኣፍ ምስዕዓም ዘለዋ ፊልም ኮይና፣ ንክሊ ዕድመ ልዕሊ 25 ከምኡ ንትሕቲ ዕድመ 50 ንኽትምልከትዋ ብእምነት ምሉእ ሊንክ ናይታ ፊልም ኣብ ዴስክሪፕሽን ኣንቢረልኩም ኣለኹ። ኣነ ዳይሬክተር ኮይነ ሬት ክገብራ ወይ ብክሊ ዕድመ ክምድባ እንተ ዝፍቀደኒ፣ ልዕሊ 120 ዓመት ምገበርኳ ነይረ፣ which is ኣብ ናይ ሞት ምድብ ማለት እዩ። ኮኾበይ ዋሕስ ኢኺ ኣሕሊፋትኒ ስመይ ክሳዳ። ኣብዛ ፊልም ሽቶል ኣብታ ሓንቲ ገጸ ባህሪ ብድሕሪ ሰብኣያ ኣብ ትብዕልገላ እምበር ንውጹዕ ዘይተተባብዕ ገጸ ባህሪ ዘለዋ ፊልም፣ ዳይሬክተር ተመስገን ኣብ ቲያትሪካል ሪሊዝ ፖስተር እንታይ ዓይነት ሬቲንግ ወይ ምደባ ተጠቒሙ ነይሩ ኣይፈልጥን። ኣብ ቪድዮ ካሴት ኣብ ኦፐኒንግ ሲኩዌንስ እውን፣ which is ትሕቲ ዕድመ ኣብ ዝነበርኩሉ እዩ መጀመርያ ዝረኣኹዋ፣ ዝኾነ ይኹን ሬቲንግ ዝበሃል የብላን። ኢንፋክት ኣብዚ ዳይሬክተር ተመስገን ኣብ ሰንሰርሺፕ ብጣዕሚ ዓቢ ጌጋ ገይሩ። ማለት ኣብ ፊልም ኩሉ ነገር ገሊጽካ ኣይረአን እዩ። ክሳብ ዓሰርተታት ዝኣክል ምስዕዓም ናይ ኣፍ ዘለዋ ፊልም እቲ ብጣዕሚ ኣጸያኒት እያ፣ ኣይትምስጠካን እያ ከማን። ክብሎ ዝደለኹ ግን ከምዚኦም ፊልምታት ሰሪሑ ዘቕርብ ዝነበረ ሲነማ ቅድሚ 20 ዓመታት ከም ዝነበረና ክንዝክር ክንክእል ኣለና። ኣይኮነን ሎሚ ሰብ ስማርትፎን ኣብ ኢዱ ሒዙ። ኮኾበይ ዝኾርዓልኪ ኮኾብ ኢኺ ካልእ የለን። ኮኾበይ፣ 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 ኮኾብ ዕድለይ ኢኺ ህይወተይ መላኺት ልበይ ፍታሕ ሽግረይ። ወል ዳይሬክተራትና ፊልም ሬቲንግ ወይ ምደባ ፊልም ብክሊ ዕድመ ብምቕማጥ ካብቲ ብልቢ ኣሚንኩምን ተወፊኹምን ዝሰራሕኩምዎ ስራሕ ካብ ዳግማይ ኤዲት ወይ ካት ምግባር ክትድሕኑን ግቡእ መልእኽትኩም ድማ ከተመሓላልፉን የዘኻኽር። ብውሕዱ እዚ እንተ ደኣ ዘይሰርሕ ኮይኑ ኣትሊስት ናይታ ፊልም ጀንራ ክንቅርቦ ክንክእል ኣለና። ሮማንስ ፊልም ኢልና ክንቅርብ ክንክእል ኣለና። እዚ ናይ ጋህዲ ዓለም ሃንደበት ስለ ዝኾነ እቲ ኦድየንስ ክሳዕ ክንድዚ ክቃወማ ዝኸኣለ ኢለ እየ ዝኣምን ኣነ። ነዚታት ግን ኣታዊ ንምርካብ ዘየለ ወይ ዘይቅቡል ስራሕ ትሰርሑ እንተ ደኣ ኮይንኩም ንሲነማናን ሕብረተሰብናን ባህልናን ከተበላሽውዎ ኢኹም። ነዚ ኢና ድማ ዓገብ ንብሎ። ኮኾበይ፣ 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 ኮኾብ ዕድለይ ኢኺ ህይወተይ መላኺት ልበይ ፍታሕ ሽግረይ። ኦራይት፣ ሕብረተሰብና ከም ኦድየንስ ቋንቋ ፊልም ክርድኦ ኣለዎ። ነዚኣ ድማ ሲነማ ዘገሊላ ተገልግል ዘላ። ኦድየንስ ክርድኦ ዘለዎ ፊልም is not reality, it is a construct of reality። ማለት ፊልም ሓቂ ኣይኮነን፣ ፍብረኻ ናይ ሓቂ እዩ። ግን ኣእማኒ እዩ ከዓ፣ ዘእምነካ ነገር ከዓ ኣለዎ። ነዚ ብምርዳእ ሓደ ወላዲ ወይ ኣያ ንውሉዱ ወይ ንሓዉ ንሓፍቱ ከምዚታት ኣይትርአ ምስ ዝብሎ እዩ ሕብረተሰብን ባህልን ዝበላሾ። ምኽንያቱ ድሕረኻ ከምኡታት ፊልምታት ክርእዮ እዩ፣ ብውሽጡ ድማ ከም ሪያሊቲ ወሲዱ ክፍትኖ እዩ። ስለዚ ሕብረተሰብና በዚ ክደሃል የብሉን። ምስኣቶም ኮፍ ኢልና እዚ ከምዚ ማለት እዩ፣ እዚ ድማ ከምዚ እዩ ኢልና ባዕልና ጋይድ ምስ እንገብሮም እዩ ባህልና ዝዕቀብ። ወል ናብታ ሓንቲ ህሞት ናይ ፊልም ጋህዲ ዓለም ተመሊስና፣ ስለምንታይ ኢሞሽናሊ፣ ሞራሊ፣ ብሓፈሻ ሲነማቲካሊ ግን ሶሽያሊ መሰል ዓገቤታ ነቐፌታ ናይ ኦድየንስ ዘይብላ ቅብልቲ ክትከውን ይግባእ ከም ዝነበረ ንርአ። ኣብታ ሞመንት ናይታ ምስዕዓም ክሳዕ ክንደይ ጌጋ ኣሎ? ገለ ካብቶም ገጸ ባህርያት ከ እቲ ኩነት ብኣግርሞት ወይ ብስምዒት ክማረኹ ወይ ልቦም ክስለቡ ርኢና ዶ? ብርግጽ ኣብታ ናይ ሮም ኪሲንግ ሰመረ ናይ ውሽጡ ሰንቢዱን ተገሪሙን እዩ። ኦድየንስ ንባዕሉ ዘይተጸበዮ ብምዃኑ ትብዓት ሎዛ ከገርሞ ክኢሉ እዩ ወይ ድማ ከደንጽዎ ክኢሉ እዩ። ወል ክቡራት ተኸታተልቲ፣ ሕጂ እውን ክደግማ፣ ፊልም ኣብ ርእየሉ ግዜ ኣምርን መልእኽትን እታ ፊልም ከምኡውን ድሕረ ባይታ ገጸ ባህርያት ክንዝክር ክንክእል ኣለና። ነዚ ንምርኣይ ድማ ዳይሬክተር ካብ MS ሹት ናብ CU ዝዓቐኑ ሹት፣ ምናልባት ነዛ CU ኣነ ድሒረ ስለ ዝረኣኽዋ ዩቲበራት ሪኤዲት ገይሮማ እውን ክኾኑ ይኽእሉ እዮም። ግን ኣብዚ ዳይሬክተር ነቲ ዝድለ ኢሞሽናል ኢምፓክት ከርእየና ክኢሉ እዩ። ኮኾበይ መሪጸኪ ካብ ኩላተን ከይትሕሪቲ። ኮኾበይ መሪጸኪ ካብ ኩላተን ከይትሕሪቲ። ኮኾበይ፣ ኮኾበይ ካጠይቲ። ነዛ ኣብዛ ሲን ዘላ ናይ ምስዕዓም ህሞት እንተዘየርእየና ነይሩ፣ እዚ ክቢልና ዝጠቐስናዮ መኣዛ ይኹን ጣዕሚ ኣይምሃለዋን። ንኣብነት፣ ብሓደ ካብቶም ኣብ ሲነማዊ ፊልም ሰንዘርሺፕ ንጥቀመሉ ካሜራ ኣንግል፣ ካብቲ 90 ዲግሪ ናብቲ ነቶም ገጸ ባህርያት ዘራኽብ መስመር፣ ላይን ኦፍ ተንሽን ንብሎ፣ ናብ 10 ዲግሪ ብምቕያር፣ ንተዓዘብቲ ነቲ ምስዕዓም ክግምቱ እምበር ክርእይዎ ዘይክእልሉ ኣንግል እንተዝጥቀም፣ ኣዝያ ፍላት፣ ጨው ዘይብላ ህሞት እታ ሲን ምኾነት ነይራ። ኣምራቶም ማለት ፕረሚስ፣ መልእኽቶም ማለት ቴማቲክ ኣንደርፒኒንግ፣ ከምኡውን ድሕረ ባይታ ናይቶም ገጸ ባህርያት መሚኻ ንኣፍ ብኣፍ ምስዕዓም ዘለዎም ፊልምታት ብጣዕሚ ዘጸይኑኻን ዘጽልኡኻን ኣለዉ። ከምኣቶም ፊልምታት መብዛሕትኡ ግዜ ድኹም ስቶሪ ወይ ዛንታ ዘለዎም ኮይኖም፣ በዚ ንዘራረበሉ ዘለና ሓይልን ዕዳጋን ክረኽቡ ዝፍትኑ ዳይሬክተራት እዮም። ወል፣ ኣብዛ ጋህዲ ዓለም እትብል ፊልም ግን ገጸ ባህሪ ሎዛ ዓባይ ሰብ እያ እምበር ከምዚ ፕሮስቲቱት ወይ ካልእ ነገር ኣይኮነትን። ኮኾበይ መሪጸኪ ካብ ኩላተን ከይትሕሪቲ። ኮኾበይ መሪጸኪ ካብ ኩላተን ከይትሕሪቲ። ወል፣ MPA ማለት ሞሽን ፒክቸርስ ኣሶሲዬሽን ፊልም ሬቲንግ ሲስተም ኣቐዲሙ ሞሽን ፒክቸር ፕሮዳክሽን ኮድ ተባሂሉ ዝጽዋዕ ዝነበረ ናይ ኣሜሪካ ሰልፍ ሰንዘርሺፕ ካብ 30ታት ክሳዕ 60ታት ዝዘለቐ ብዛዕባ ሰንዘርሺፕ ሲነማ ወይ ሳንሱር ከምዚ ክብ ኢልና ክንጠቕሶ ዝጸናሕና ብዙሕ ዘካትዕን ዝኽልክልን ዋላ ፕሮዳክሽን ካምፓኒስ ካብ ጽዩናት ትርኢታት ዘለዎም ፊልምታት ከም ፖርኖግራፊ ማለት እዩ ኢደን ክስሕባ ጀሚረን እየን። ኮይኑ ግን ዝኾነ ዳይሬክተር ኢንዲፐንደንትሊ ወይ ብገዛእ ርእሱ ከምዚታት ፊልም ክሰርሕ መሰል ነይርዎ። ኣበየናይ ቲያትር እዩ ግን ክዝርግሖ? እንተኾነ ድሕሪ ግዜ ነዚ ኣጸያኒ ዝኾነ ነገራት ዝሓዛ ግን ብሉጽ ጥበብ ድራማታይዜሽን ዘለዎም ብሎክባስተር ፊልምታት ከምኡ እውን ሙቪስ ሒዞም ምስ ተቐልቀሉ ፕሮዳክሽን ካምፓኒስ ክጓየያሉን ናይ USA ሰልፍ ሰንዘርሺፕ እቲ ሳንሱር ንብሎ ዘለና ድማ ፊልም ሬቲንግ ብዝግባእ ብምምሕያሽ ፊልም ኢንዳስትሪ ሆሊውድ ኣብዚ ሕጂ ዘለዎ ክበጽሕ ክኢሉ ኣሎ። ናብ ዛዕባና ንመለስ። ካልእ ኣንግል ከኣ ንርኣዮ። እዛ ህሞት ናይ ጋህዲ ዓለም ንኸመይ ዓይነት ሪስኪ ዝኾነ ነገራት ወይ ዘይልሙድ እያ ትድግፍ ወይ ዘይልሙድ ነገር እያ ትድግፍ? ንናይ ኦዲየንስ ትጽቢታትን ግምታትን ከ ቻለንጅ ትገብር ድያ ወይስ ከም ልሙድ እያ ሓሳባት ጥራሕ ትቕልቦም? ወል፣ እታ ህሞት ንሰመረ እያ ፋቮሬ ትገብር ዘላ። በቲ ምቕሉልነቱ፣ ብሩኽነቱ፣ ብዓቢኡ ድማ ስንክልንኡ ተባዕ ለባም ሰብ ከም ተድልዮ ኢና ንዕዘብ ዘለና። ሶ ብዓቢኡ እዚ ድማ ንኻልኦት ኣብ ናይ ብሓቂ ህይወት ጎደሎ ኣካል ዝኾኑ ከምኡ ከም ዝግብኦም ተዘኻኽር ህሞት እያ። ኮኾበይ፣ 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 ኮኾብ ዕድለይ፣ ኢኺ ህይወተይ፣ መላኺት ልበይ።